ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና? ከም ዝዝከር ኣብ ዝሓለፈ ፈነወና ሻድሻይ ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ ኣቕሪብናልኩም ነርና። ኣብ ናይ ሎሚ ትሕዝቶና እምበኣር ሻውዓይ ክፋላ ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ሻድሻይ ክፋል ትሕዝቶ ልብወለዳዊት ዛንታ ንብዓት ጥልመታ፣ ሰምሃርን መርሃውን ኣብ ጽቡቕ ፍቕራዊ ዕላል እንከለዉ፣ ሰምሃር ገጽ መርሃዊ ክቀያየር ሪኣ እንታይ ከም ዘጋጠሞ ከም ዝሓተተቶን ንሱ ዝደልዮ ክትኮነሉ ድልውቲ ምህላዋ ከም ዝነገረቶን፣ ብኻልእ ወገን ሰሊሆምን መልኣከን ኣብ ዝተራኸብሉ ኣጋጣሚ፣ ሰሊሆም ንመልኣከ ንመሓዛኣ ከተላለዮ ሓሳብ ከም ዘለዋ፣ ሓሳባ እውን ብግልጺ ከም ዝነገረቶ፣ እንተኾነ ግን መልኣከ ብሓሳባ ከም ዘይተሰማምዐን ኢና ተኸታቲልና ነርና። ሻውዓይ ክፋል ልብወለዳዊት ዛንታ ንብዓት ጥልመታ ትቕጽል። ብርግጽ ኮንኪ ክትክእልዮ ኢኺ። ኣነ ሓፍቲ ኮነ ሓዊ ዝበሃል ዘይብለይ፣ ነዛ ዓለም እንኮ እየ ሰላም። ክልቲኡ ከማን ምኽሳር ነይሩ እዩ። ዕድለኛ ኮይነ ግን ኣነ ዘፍቅራ እምንቲ ሓፍቲ ከማን ረኺበ። ዝነበሮ ምስትምሳል ትድብስ ክትኮነሉ ቃል ዘእተዋ ክመስል፣ ነተን ብቑሪ ዝኸርደዳ ኣእዳዋ ጨቢጡ ሰዓማ። ሓፍቲ ሓዊ የብለይን ኢሉ ምስትምሳሉ ባሕሪ ከብዳ ከም ዝገላበጥ ገበሮ። በቲ ዘይተጸበየቶ ኣጋጣሚ ምስጢራ ፈሊጡ ሓደ ኢና ድዩ ዝብላ ዘሎ፣ ዋላስ ናይ ብሓቂ ድዩ ድንግርግር በላ። ንሳ እንተኾነት እውን ሓንቲ እያ። ተመሳሳሊ ህይወት ምህላዎም ተገረመት። ፈጣሪ ፍቕሪ ሓንቲ መዓልቲ እታ በይና ሕብሪ ተለኻ ዘላ ክንፊ ናተይ ከም ዝገብራ ኣይጠራጠርን እየ። ቀዲሙ ዘውፅኣ ቃል ኣብ ኣእምሮኣ ክትመላለስ ተፈለጣ። ብሓቂ ተመሳሳሊ ህይወት እዩ ዘለና ማለት እዩ። ኣነ እውን ሓንቲ ንውልቀ እየ። ኣብ ውሽጣ ዝነበረ ካልእ መልእኽቲ ንየዒንታ ገደፈትሎም። እንታይ ትብሊ? መልኣከ ውራያ ከም ዝጸበቐላ ምኣምን ክቆጻጸሮ ዘይከኣለ ፍሽኽታ ሰዓሮ። ኪዲ፣ ኣብ መንጎ ቁም ነገር መቸም ነዚ ዳእላ እናኣተኺ ኣብ ዘይቦትኡ ኢኺ ትሰርዕዮ። ትላገጽ ዘላ መሰለቶ። ሓቀይ? ተገሪሙ ዘውፅኣ ኢዱ ስሒባ ጠቕዓትሉ። እወይ ኣጋጣሚ! ዘረብኡ ስሒቡ ብኣግርሞት ከምዛ ሽዓ ዝተላለያ የዒንቱ ኣብ ፍረ ገጻ ተኺሉ ተዓዘመ። ስድራኻ ንዓኻ ምስ ወለዱ ካልእ ኣይወሰኹን ማለት ድዩ? ታሪኹ ክትፈልጥ ተሃንጠየት። ምስኣ ምምስሳሉ ምስታ ሓንቲ ክንፊ ዝበለታ ኣመሳሲላ ብውሽጣ ትስሕቕ ነበረት። ናተይ ታሪኽ መዓልቲ ፈሊኻ ዘዕለል እዩ ሰላመይ። ህይወት ንበይና ብዘይ መሳኒቲ ምቅርቲ ዘይምዃና ግን ተመክሮይ መምህር እዩ። ደሓን፣ ናተይ ንጎኒ ገዲፍና ናትኪ ከመይ ይመስል ክፈልጥ ምደለኹ። ብዙሓት ዝተዘራረይሉ ህይወቱ ካብ ድቕድቕ ጸላም ናብ ርሁው መንገዲ ከም ዝመርሖ ይፈልጥ እዩ። ሓደ ሓደ ግዜ ዝተንትነሎም፣ ብመንገዶም ኣቢሉ ኸኣ ዘለዎ ሰላም ከይተዘርገ ክቐጽለሉ ከም ስሩዕ ወተሃደር ኣብ ተጠንቀቕ ምስ ቆመ እዩ። ኣታ ናትካ ይሓይሽ፣ ናተይ ካልእ ግዜ ክዕለካ እየ። ኖ፣ ብናትኪ ምጅማር ይሓይሽ። ናተይ ኣዝዩ ነዊሕ ስለ ዝኾነ፣ ከይወዳእኩልኪ ንኸይድ ኢልካ ክትኩልፍኒ ኢኺ። ካብ በልካስ ይኹነልካ። በል፣ ሙሉእ መዓልቲ ገዛ ኣይኣተኹን እንድየ ውዒለ፣ እናኸድና ይኹነልና። ከይፈተወት ተሰማምዐት። ቦርሳኣ ከፊታ ሕሳብ ክትከፍል ምስ በለት፣ ኣንቲ ተጸሊልኪ ዲኺ? መልኣከ ብኢዳ ሓዛ። በታ ሓንቲ ኢዱ ሕሳብ ከውጽእ ጅቡኡ ጎርጎረ። ብእውነት ሎም ምሳይ ክትበኣስ ኢኻ። ማዕርነት ደኣ እንታይ ድዩ ትርጉሙ? ከም ዘይሰምዓ ስለ ዝተረድአት፣ ካብታ ሓንቲ ኢዳ ተቐቢላ ኣብ ጣውላ ደርብያቶ ብፍጥነት ብድድ በለት። ቅልጣፈ ኣተናስኣኣ ሳዕሪ ክትበልዕ ጸኒሓ ተጻባእ ኣራዊት ከም ዝረኣየት ሰሳሕ ኣምሰላ። ካብ ሓሳባ ከትርፋ ኣይከኣለን። ደዲሕራ ስዒብዋ ወጸ። ጎደናታት ኣስመራ ብድሙቕ ኣራንሺ ሕብሪ ዘለዎ መብራህቲ ጎደና ደሚቖም ነበሩ። ዝወርድ ዝነበረ ግመ ንዝምንጩ ዝነበረ ብርሃን ክጋርድ ዝቃለስ ዝነበረ ክመስል ኣብ ዘርእዩ የኹድድ ነበረ። እዋን እቶ እቶ ክንሱ ነበርቲ ከተማ ኣስመራ ዝበዝሑ ወጊሓ ክሳብ እትዓርብ ኣብ ስራሕ ተጸሚዶም ስለ ዝውዕሉ፣ ንምሸቲኦም ከም ደቂ ዛግራ ከካብ ቤቶም እናወጹ ክዘናግዑ ናብ ከተማ ዝፈሱ። ሰሊሆምን መልኣከን ሰለይ እናበሉ ኣንፈቶም ናብ ፒያሳ ሚካኤለ ኣምርሑ። መልኣከ መኪና ኣብቲ ከባቢ ዓሺግዋ ብምንባሩ እቲ ርሕቀት ኣዝዩ ቀረባ እዩ። ሰሊሆም ምስ ነብሳ ከተላልዮ ተረዳዲኦም ስለ ዝነበሩ፣ መልኣከ ዛዕባኣ ክሰምዕ የእዛኑ ጸሊኡ ዝጽበያ ዝነበረ። ቁሩብ ርሕቀት ተጓዒዞም ኣብ ሲነማ ዳንተ ምስ በጽሑ ግና፣ "ሰላም፣ እንታይ ደኣ መጀመርያ ዕላል ድዩ ጠፊእኪ ስቕ ኢልኪ? ተኾራርዮም ዝጓዓዝ ዘሎ ፍቑራት እኮ መሲልና።" ጎኒ ጎኒ ይኸዱ ስለ ዝነበሩ፣ የእዳዉ ሰዲዱ እንግድዓኣ እናዳህሰሰ ኣሰኻኸራ። ሰለይሆም ክልተ ኢዳ ኣብ ጃኬት ሰኺዓ ሰለይ ክትብል እንከላ፣ ጉብዝናኣ ንዝረኣየ ሰብ ተጠዊ ዘጠምት ትዕድልቲ እያ ትውንን። መልኣከ ማዕረ ማዕሪኣ ክስጉም እንከሎ፣ ንጓል ንጉስ ዘሰኒ ዘብዐኛ መሰለ። ኣብ ነፍሲ ወከፍ ዘውጽኦ ቃል ተረካብ ዘረባ ሰው የብል እዩ። ዘረብኡ ድማ ሰሓቕ ይምጻላ። ስቕ ዶ ኢለ? እወ፣ ብኸመይ ይጅምረልካ እንደ ዝሓስብ ዘለኹ። ተመሺጡ ናብ እንግድዓ ዘው ኢሉ ዝነበረ ጸጉሪ ርእሳ፣ ገለ ክፋሉ ንገጻ ሸፊንዎ ብምንባሩ፣ ብኢዳ እናመዓራረየት፣ ሙሉእ ቆላሕታኣ ናብ መልኣከ ኣበለት። "ብድላይ ክጀምሪ፣ እናመዓራርኹ ክሰምዓኪ እየ።" "በል ጽን በል።" ዕላላ ንምጅማር ደሪቖም ዝነበሩ ማእከላይ ርጉዲ ዝነበሮም ከናፍራ መልሓሳ ተጠቒማ ጠሊ ከም ዝረኽቡ ገበረቶም። ቅድሚኡ ግን ሓደ ይቕሬታ ዝሓተሉ ኣለኒ ማእከል ሓወይ። ከም ዘይትቕየመለይን እቲ ዝነግረካ መን ምዃነይ እውን ብሓንቲ ጌጋ ፍሪድካ ፌክ ዕላል ከይመስለካ ቃል እተወለይ። ክኣምና እንተኾይኑ መጀመርታ እቲ ቁኑዕ ስማ ክትነግሮ ወሰነት። ብዙሕ ግዜ ክትእርሞ ሓሲባ ነግፈረግ እናበለት ስለ ዝፈርሐት ትብዓት ኣይረኸበትን። ኣብ ዓለም እቲ ንዓና ዝፈጠረ ኣምላኽን ኩሉ ፍጥረታቱን እንተዘይኮይኑ ምስጢር ዝበሃል የለን። ምስ ግዜ ክሰዓር ዝኽእል ናይ ወዲ ሰብ ምስጢር ግና ንጽቡቕ እምበር ንሕማቕ ክንጥቀመሉ የብልናን። ሓደ ግዜ ክትሳለም ቤተ ክርስቲያን ምስ ከደት ዝሰማዓታ ሃይማኖታዊት ኣስተምህሮ ሸዓ ኢላ እያ ኣብ ኣእምሮኣ ዝተሰኩዐት። ንኹሉ ኣብ ገግዚኡ ክትገብሮ ጽቡቕ ትምህርቲ ኮይንዋ እዩ። እታ ኣብ ሕማቕ ኩነታት እንከላ ዘውጽኣታ ምድንጋር ስም ድቃስ ክትህባ ኣይከኣለትን። ንግዚኡ እንተዘይኮይኑ ድማ ዘለኣለም ከም ዘይትቕጽል ትፈልጥ እያ። ሓንቲ መዓልቲ ብዝኾነ ኣጋጣሚ ስመይ እንተፈሊጡ፣ እዚ ኩሉ ዝተጓዓዝናዮ ጉዕዞ ኮንቱ ኮይኑ ክተርፍ እዩ እናበለት ብውሽጣ ብዙሕ ተሳቐያ። መዓልቲ ግዲ ኣኺሉ ግና መጀመርያ ዕላላ መኣረምታ ስማ ክኸውን መረጸት። እንታይ ንሱ? መልኣከ ኣብ መንጎኦም ዝተፈጥረ ዝኾነ ምስ ይቕሬታ ዝተሓሓዝ ጉዳይ ከም ዘይተፈጥረ ይፈልጥ እዩ። ኣብተን ውስናት ካልኢት እንተኾነ እውን ከም ንጥፍቲ ማሽን ንድሕሪት ተመሊሱ ዝኽርታቱ ሓደ ብሓደ ፈታቲሹ ናብ ከምኡ መንገዲ ዘምርሕ ጉዳይ ክረክብ ኣይከኣለን። ደሓን መጀመርታ ከምዚ ዝበልኩኻ ዘይትገብር እንተኾንካ ስቕ ክብል እየ። ንእሽተይ ጌጋ ፈጺመ ነይረን ኣለኹን። ክሳብ ሕጂ ድማ ድቃስ ከሊኣትኒ ኣላ። ከም ሰብ እዚ ትብልዮ ዘለኺ ከጋጥመና ባህርያዊ እዩ። ግን ደሓን ይቕረ ይኹንኪ። ቃል ድማ ይኹነኒ። ኣነ እኳ ዝዝክሮ ኣይኮንኩን፣ ግን ድማ ብዙሕ ብኸምኡ ከይፈርደኪ። ናብ መኪና ክበጽሑ ናይ ውሑዳት ስጎምቲ ተሪፍዎም ስለ ዝነበረ፣ ከይተሰቕሉ ቃላ ከኽብር እትደልዮ ዝነበረት መልሲ ሃባ። ቴንኪዩ መልኣክ ሓወይ። ማዕጾ መኪና ከፊታ ኣተወት። ተረጋጊኣ ኮፍ ድሕሪ ምባል፣ መኪና ኣንፈታ ናብቲ ብእግሮም ዝመጽዎ ጎደና ደቡባዊ ምብራቕ ኣንፈታ ምስ ኣትሓዝዋ ዘረባኣ ቀጸለት። እንደገና ኢና ክንላለ ማለት እዩ። ገጻ ናብኡ ወገን ብምጥዋይ ሰሓቐት። ሰላም ዝበልኩኻ ሰሊሆም ኢልካ ኣሪምካ ከተድምጸለይ ብትሕትና ይሓትት። ቅድሚ ናብ ካልእ ምቕጻላ ዝህባ ግብረ መልሲ ክትሰምዕ ጠመተቶ። መልኣከ መሪሑ ጨቢጡ ንቕድሚት ክጥምት ጸኒሑ፣ ሃንደበት ተሪር ልጓም ሒዙ ኣብ ማእከል ጽርግያ ቆመ። ኣብ ከባቢ ሞኖፖልዮ በጺሑ ነበረ። ጽቡቕ ዕድል ኮይኑ፣ ብድሕሪኡ ትስዕብ ተሽከርካሪት ብዘይምንባራ፣ ተረጋጊኡ ክጥምታ ዕድል ረኸበ። እንታይ ኢኺ ትብሊ? ሰሊሆም? ዋው! እዚ እውን ከምዛ ቀዳመይቲ እንተዘይኮይና ማራ ጥዕምቲ ስም እያ። ብቐደሙ እውን ኣብ መጀመርታ ሌልኦም ወታእታእ ምባላ ጌጋ ስም ትህቦ ምንባራ ዝስሕቶ ኣይነበረን። እዚ ድማ ኣብ መብዛሕትኤን ደቂ ኣንስትዮ ዝረአ ክስተት ብምዃኑ ከም ዓቢ ጌጋ ጠሚቱ ክቕየመላ ዝኽእል ኣይነበረን። በቲ ሃንደበታዊ ደው ኣበሃህላ ሓደጋ ዘጋጠሞም መሲልዋ ልባ ሞሎቐት። ንቕድሚት ጠሚታ ዝኾነ ዘጋጠመ ብዘይምንባሩ ናብ ኣፋ ደይባ ክትወጽእ ተቐሪባ ዝነበረት ልባ ብልኡም እስትንፋስ ናብ ቦታኣ ከም እትምለስ ገበረት። ኣንታ እንታይ ወሪድካ ልብና ትምሽተና? ኡፍ! ስንባደኣ ገና ኣይሰኸነን ነይሩ። እንታይ ከም ዝወረደና ክትፈልጢ ይከኣልክን ማለት ድዩ? ከም በርቂ ክብደቱ ልዕሊ ስም ደርቢኽለይ ደኣ እንታይ ዘይወረደኒ ክብል? ብሓቂ ኣይትገፍሓኪ ኣይትጸበኪ ምርጽቲ ስም። እዞም ወለድኽስ ተዓዊትሎም ስም ክመርጹ? ኣድናቖቱ ገለጸላ። ኪድ መጋነኒ፣ ግዳ ከይተልክዓና ኣብ ማእከል ጽርግያ ኢና ዘለና። እልይ ኣብለና። ኣብ ኣዝዩ ተኣፋፊ ትራፊካዊ መንገዲ ደው ኢሎም ስለ ዝነበሩ ኣዘኻኸረቶ። መልኣከ ካልኣይ ኣየዳግማን ቀዳማይ ማርሻ ተጠቒሙ ሒዝዋ ዝነበረ ፎርድ መኪና ኣንቀሳቐሳ። ስመይ ከም ዝነገርኩኻ ኮይኑ ኣብ መወዳእታ ወርሒ ናይ 2004 እየ ተወሊደ። ኣብ ገጀረት ድማ ዓብየ። ኣደይ ጓል መብጽዓ ምዃና እያ ትነግረኒ። ስለምንታይ ኢለ ብዝሓታ ድሕሪ ብዙሕ ጸሎትን ምህለላን ኣብ መወዳእታ ናይ ወሊድ ዕድመኣ ከም ዝወለደትኒ እያ ትገልጸለይ። ኣቦይ ክጽውዓሉ እንተዘይኮይኑ ክሳብ ሕጂ ይፈልጦን እየ። ምኽንያቱ ኣደይ ንዓይ ምስ ጠነሰት ደሃዩ ከም ዘይብላ እያ ትነግረኒ። 11 ክፍሊ እኳ እንተበጻሕኩ ብሰንኪ ድኻምን ሕማምን ኣደይ ግና ትምህርተይ ክቕጽል ኣይከኣልኩን። እንሆኸልካ ኣደይ ዓዲ ውዒል ምስ ኮነት ሓላፍነት ምእላይ ስድራ ጾረይ ኮይኑ። ብሓገዝ ኣዝየ ዝፈትዋ ገሊላ መሓዛይ ድማ ኣብዛ ናይ ወላዲኣ ትካል እናሰራሕኩ ነብሰይን ኣደይን ይኣሊ ይብለካ። ተነጊፈ ዶ ሓቀይ? ድሕሪ ዘረባኣ ስቕ ኢልካ ክትሰምዖ ዘይምኖ ሰሓቕ ፈነወት። ሰምሃር መልሓሳ ደሪቑ ቃላት ከውጽእ ከም ዝተጸገመ ኣፋ ብኽፉቱ የዒንታ ሰለምለም ኣበለቶም። ተፍቅረኒ ዶ ምባሉ ወላ ዋላ ኣይተረድኣን። ህይወታ ክትሓልፈሉ እትኽእል ኣፍቃሪኣ ምዃኑ ካብ ነብሰ ስጋኣ ዝኽወል ኣይኮነን። ንፍቕሮም ኣብ ሓደጋ ከውድቕ ዝኽእል ተግባር እውን ዝተፈጸመ ኣይነበረን። እታ ሕቶ ኣሉታዊ ስነ ሓሳብ እተስሕብ መርዛም ኮይና ተሰማዓታ። ሰምሃር የዒንቱ እናበራረየት ክሳብ የዒንታ ደኺሞም ቀጨውጨው ዝብልዋ ተኸለቶም። ድንጋጸ፣ ርህራህን ልመናን ዘመንጭው ዘለዉ ኮይኖም ተሰምዕዋ። ከንፈሩ ፈርፈር ክብላን ጫፍ ኣፍንጭኡ ድማ ትንፋሕን ትጭበጥን ነበረት። ብመትረብ ኣፍንጭኡ ዝወጸ ልዕሊ ንቡር እስትንፋስ ኣብ ገጻ ዓሊቡ ካብ ኣትያቶ ዝነበረት ዕዛመ ኣበራበራ። ብርግጽ ዓለመይ፣ ከንፈራ ወራር ፍቕሪ ክፍጽሙ ምስ ከንፈር ኣፍቃሪኣ ኣልገበተን። ካብ ብቓል ብተግባር ክትምልስ ዝቐለለ ፍቱን መልሲ ምዃኑ ኣብ ዝተፈላለዩ ፍቕራዊ ምትእስሳር ዘለዎም ኣንጻር ጾታ ዝፈለጠቶ ነበረት። ንውስናት ደቓይቕ ለጊቦም ተመጻጸዉ። ቀስ እናበለት ካብ ስዕመት ተላቒቓ ድማ፣ "እዚ እኹል መልሲ ይመስለኒ" ኣኽመስመሰት። ብርግጽ ቀዳማይ መልሲ ፍቕርኺ ዓይነይ ዓሚተ ክሽምድዶ በቒዐ እየ። ፍቕርኺ ብኻልእ መንገዲ ዝያዳ ካልእ ግዜ ከስተማቕሮ ኸኣ ብሂገ። ማለት፣ ማለትካ ጾታዊ ርክብ ንፈጽም ጥራይ ከይከውን። ቁሪ ከም ዝጸፍዓ ካብ ኣፍ መርሃዊ ዘይወጸ ቃል ከም ርዱእ ወሲዳ የእዳዋ ጠሚራ ኣንገብገበት። ግዜ እናመረጸ ጾታዊ ርክብ ክፍጽሙ ይደፋፍኣ ስለ ዝነበረ፣ ኣብ ማለት ዝተሓጽረት ውሽጣዊ ሓሳቡ እንታይ ምዃኑ ግምታ ንጹር ነበረ። ኣብቲ ዝነበረቶ ግዜ ኣይኮነን ጾታዊ ርክብ ክትፍጽም፣ ከምኡ ዓይነት ዕላላት ክትሰምዕ እንከላ ትቑንዝያ ነይራ። ኣብ ቅድሚኣ ተገቲሮም ዝነበሩ ዘይተመለሱ ጻማ ወለዳ፣ መጻኢ ምዕራፍ ደረጃ ትምህርታን ካልእን ዘዕኑ መርዛም ጋዝ እዩ ጾታዊ ርክብ ንዓኣ። እንታይ ደኣ ነዚ ቀሊል ነገር ኣመና ኣካቢድክዮ መልኣተይ? ካብኡ ምርሓቓ ውሽጣዊ ዕግርግር ፈጠረሉ። እንተ ብድሌት፣ እንተ ብጉልበት፣ ምስኣ ርክብ ንምፍጻም ወዲእዎ እዩ መጺኡ። መልሓሱ እናተዛረበ፣ እታ ናይ መወዳእታ መፍትሒ ኩሉ ጽምኣቱ ክትከውን ብጥንቃቐ ሒዝዋ ዝነበረ መድሃኒት ምህላዋ ኣረጋገጸ። ሰምሃረይ፣ ዕላማኺ ይርድኣኒ እዩ። ካብ መንገድኺ ከየሰናኽለኪ ብዙሕ ግዜ ተቖጢበ እየ። ግን ድማ መፍትሒ ዘይብሉ ኣይኮነን እኮ። በቃ! ነደረት። እዚ ትብሎ ዘለኻ ፍጹም ዝኸውን ኣይኮነን። ዋላ እውን ብኮንዶም። ዘለኒ ዘይተኸፍለ ዕዳ ወለደይ ከፊለ፣ ርግጸኛ ዝኾነ መንገዲ ህይወት ምስ ሓዝኩ ከነርክበሉ እንዲና። እንታይ ግን ዘህውኸካ ዘሎ? በጃኻ መራ፣ ርግእ ኢልካ ሕሰበሉ። ጎሮሮኣ ብሕርቃን ተለኽተ። ትብሎ ጠፊእዋ፣ የእዳዋ ኣብ ኣየር እናወዛወዘት ወናጨፈቶም። ከምዚ ዓይነት ሕቶ ከይሓታ ተረዳዲኦም ክንሶም፣ ከም ጸማም ሓደ ደርፉ ምድጋሙ ዝያዳ ካልእ ግዜ ሽዑ ከም ትቑጣዕ ኮነት። በቃ በሊ ትሕረቒ። ኣነ እውን ጥጡሕ ህይወት ክትመርሒ ዘይድግፎ ኣይኮንኩን። ድሕሪ ሕጂ ቃል ይኹነኒ፣ ነዛ ተካል ቃል ደጊመ ቃንዛ ከየስዕበልኪ። ከም ባርዕ ብሓንሳብ ዝነተጎ ሕርቃና ኣዘሓሒሉን ጠባቢሩን ናብቲ ዝደለዮ ካልእ ጸወታ ከእትዋ ክዋሳእ ከም ዘለዎ የእምርኡ ቅልጡፍ ሜላ ኣምጽኣሉ። ቃላት ደርዲሩ ዘምጽኦ ለውጢ ከም ዘይብሉ ብኣግኡ ዝተረድኦ ነበረ። እታ ካልኣይትን ናይ መወዳእታን መጻወቲት ካርታ ክስሕባ ከም ዘለዎ ድማ ወድኦ። ልቡ ካልእ፣ መልሓሱ ድማ ካልእ እናድመጻ ነናብ በይኑ ኣንፈት ተመርቀፋ። ሰምሃር ካብኡ ርሒቓ ኣብታ ብኹርናዕ ናይቲ ዝነበሮ ሆቴል ዝነበረት ሳሎን ኮፍ ኢላ ርእሳ ደፊኣ እያ ነይራ። ዘገም እናበለ ከንፈሩ ብሕትሙ ኣስናኑ ንሓድሕዶም ኣላጊቡ ይሕርቅም ነበረ። ቀሪቡ ክሕዛ እንተኾይኑ ዘንፍስ ዘይኮነ ርሕቀቱ ዘቕርብ ክዛረብ እዩ ነይርዎ። ዘረባ ዓርኩ ኣብ ኣእዛኑ እናመጸ ሕማቕ ተግባር ክፍጽም ደፋፍኦ። ኣታ ዘይክፈል ታክሲስታ፣ ንጓል ደኣ እንታይ ክንዲ ዝደረቱ ዝሓለፈ ቀብጠርጠር ዘድሊ ኮይኑ እዩ? ስለ ዘፍቅራ ዝበለትኒ እንተኾንኩላ እንታይ ጸገም ኣለዎ? ዓርኩ ምስ ታክሲ ምውድዳሩ ኣይተዋሕጠሉን። ናይ ብልብኻ ዲኻ? ያ ከምዚ ከላም ፋርቕ እብልዎ ኣዕራብ። ዘይብልካ ድዩ ኮይኑ ዋላስ ዘይብላ? እዚ ናትካ ፍቕሪ፣ ፍቕሪ ዘይኮነ፣ ፍቕርን በለጽን ኢለ ጥራይ ክገልጾ ዝኽእል። ከመይ ከመይ? መና እዩ ፈቃር፣ መና ኢኻ ተበላጺ? ኣብ ኣእምሮኡ ዘይነበረ ሕርኽርኽ ዝፈጥር ምዃኑ ዘረብኡ ከብርሃሉ ዳርጋ ናብ ገጹ ተወተፈ። ተበሊጻ ትኸይድ ጓል እኮ ኣይፈቱ። እታ የፍቅራ እየ ትብላ ዘለኻ እያ በለጸኛ በሎ ብተዘዋዋሪ ቃል። ናብ ገጹ ተወቲፉ ይግዕር ስለ ዝነበረ ብኢዱ ደፊኡ ከም ዝርሕቕ ገበሮ። እምቧእ፣ ኣታ ማዕረ ክንድዚ ድየ ክፍኤ? ሕራይ እንተይተገበርኩ ይሓይሽ ኢኻ ትብል ዘለኻ። ሓቂ ክኸውን ተኽእሎ ከም ዘለዎ ኣብ ምሉእ ምጥርጣር ተሸመመ። እወ መራ ዓርከይ፣ ካብ መጀመርትኡ እውን ከምኡ ኢልካ ኢኻ ክትሓትት ነይርካ። እዚ ስድራይ ዶ ትምህርቲ ዶ ገለ ትብለካ ዘላ ኪያና ስለ ዝኾነት እያ። ትምህርቲ ንወላ ሓደ ኣይጠቐመን። እንታይ ደኣ ክሳብ ዘላ ማለት ክሳብ ትምረቕ ድልድል ኮንካ ንዘለዋ ጸገማት ብኡ እናሸፈንካ ከተሳልያ ትጥቀመልካ እያ ዘላ። ምሳኻ እትገብሮ ርክብ እንታይ እዩ ዘጉድለላ? የእምሮኣ ይብርዞ ዋላስ ኢደ እግራ ይቆርጻ? ዝዓርከይ፣ ቤላ ጌርካ ሕሰበሉ እምበር ሱስ ኣላታ። ጓል ድማ ብተፈጥሮኣ ብዝበለቶ ዝምራሕ ገፋፍ ወዲ ስለ ዘይትሐቢ፣ ናብቲ ከም መንፊት እንዳጸፍዐ 63 ዘዙርያ ትጎዪ። ጋግ ናይ ፍልልይኩም ከየግፍሓቶ እንከላ፣ ፓስወርዳ ከፊትካ ኣርያ ከተእትወላ ጥራይ እዩ ዘለካ። ድኽመት ዓርኩ እምብዛ ኣስሓቖ።